ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ ኣንሓኹም ሰላሐዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን ሎሚ ድማ ንመዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎም በዚ መዓልቲ እንካፈሎ ቃል ካብ ውሽጢ ንደገ እምበር ካብ ደገን ውሽጢ ኣይንቕደስን ኢና ዝብል እዩ ካብ ውሽጢ ንደገ እምበር ካብ ደገን ውሽጢ ኣይንቕደስን ኢና ዝብል እዩ ርኢኹም ኣሕዋት ሓድሽ ኪዳንን ብሉይ ኪዳንን ስርዓቱን ኣሰራርሑን ኣካይዱን በበይን እዩ እቲ ናይ ጸጋ ኪዳንን እቲ ናይ ሕጊ ኪዳንን ኣሰራርሑኡ ኣካይዱኡ በበይን እዩ ስለዚ ኣብቲ ናይ ጸጋ ኪዳን ኮንካ በቲ ዝሓለፈ ብሉይ ኪዳን ወይ ድማ በቲ ዝሓለፈ ናይ ሕጊ ስርዓት በቲ ናቱ ማይንድ ክትከይድ እንተዳ ጀሚርካ ሮንግ ዝኾነ መንገዲ ኢኻ ትሕስ ምኽንያቱ ኩሉ ኣብ ሰዓቱን ኣብ ከኪዳኑን ይሰርሕ ሓድሽ ኪዳን ድማ ብጎይታና ኢየሱስ ክርስቶስ ብደሙ ድተመረቐልና ናይ ጸጋ ኪዳን እዩ መጽሓፍ ክዛረብ ከሎ ሕጊ ሙሴ መጽይልዎ ጸጋን ሓቅን ግና ብክርስቶስ መጽይልዎ ስለዚ ካብ ምልኣቱ ድማ ጸጋ ኣብ ልዕሊ ጸጋ ተቐበልና ኢሉ ርኢኹም ሙሴ ሕጊ ሒዙ ይመጽዩ ብሙሴ ሕጊ ተገሊጹ በክርስቶስ ግን ሕጊ ዘይኮነ ንሕጊ ፍጻመ ዝገበረ ጸጋ ኣምላኽ ተገሊጹ ጸጋ ድማ ኣካይዱኡ ካብቲ ናይ ሕጊ ኣዝዩ ዝተፈለየ እዩ ስለዚ ኣብዚ ናይ ጸጋ ኪዳን ኮንኩም ስለ ቅድስና ከመይ ኢኹም ትሓስቡ ኣብዚ ናይ ጸጋ ኪዳን ኮይና ስለ ቅድስና ከመይ ኢና ንሓስብ ኣብቲ ብሉይ ካብ ሕጊ ተበጊሶም ብደገ ንቅድስና ከምጽኡ ኣብ ብዙሕ ጻዕሪ ህይወቶም ይእትውዋ ነይሮም ምኽንያቱ ካብ ቅድስና ዘይጀመረ ናብ ቅድስና ዝኸይድ ህይወት ስለ ዝነበሮም ኣብታ ሓድሽ ኪዳን ግን ካብ ቅድስና ዝጀመረ ተቀዲስካ ካብ ዝብል ድምጺ ዝጀመረ ህይወት ይዘለና ስለዚ ካብ ተቀዲስካ ዝብል ድምጺ እትብገሶ ካብ ክትቅደስ ኢልካ እትኸዶን ዘሎ ፍልሊ ረእይዎ መጽሓፍ ክዛረብ ከሎ ቀዳማይ ቆሮንጦስ ምዕራፍ 1 ካብ 30 ክሳብ 31 ከም ዝብል ግናኸ እቲ ጽሑፍ ዝምካሕ ብእግዚአብሔር ይመካሕ ዝብሎ ምእንቲ ክፍጸም ንስኻትኩም ካብቲ ካብ ኣምላኽ ንጥበብ ንጽድቅን መቐዳስን መድሓንን ዝኾነልና ክርስቶስ ኢየሱስ ይኹም ርኢኹም ኣብታ ሓድሽ ኪዳን ንጽድቅ ዝኾነልና ንጥበብ ዝኾነልና ንምድሓን ዝኾነልና ንምቐዳስ ዝኾነልና ክርስቶስ እዩ ካብትሱ ዝኾነልና መቐዳስ ዝተላዕለ ኢና ተቐዲስና ቅድስና ዝኾነልና እሱ ባዕሉ ጎይታ እዩ መታን ብሓቂ ክቅደሱ ኣነ ርእሰይ ስልዮም ይቅድስ ኣለኹ ኢሉ ኢየሱስ ንዘለኣለም ጎይታ እዩ እሱ ብተቐደሶ መቐዳስ ውሽጥና ተቐዲሱ እታ ኣብኡ ዘላ ናይ ቅድስና ህይወት ንዓኣ ኢና ተኻፊልናያ ክርስቶስ ኣብ ውሽጥና እዩ ዘሎ ስለዚ እቲ ትክክለኛ ናይ ቅድስና ህይወት ኣብ ደገ ዘይኮነ ኣብ ውሽጥና እዩ ዘሎ ስለዚ ደጌና ካብ ውሽጥና ኢላ ቅድስና ድካፈል እምበር ውሽጥና ካብ ደጌና ቅድስና ኣይካፈልን እዩ ልክዕ ከም ዘርኢ ከይዘርኣካ ፍረ ከተምጽእ ምጽዓር ክኾነና እዩ እንተዳ ዘርኢ ተዘርኢ ግን እቲ ፍረ ካብ ውሽጢ ንደገ ክወጽእ ኢኻ ዳ ትጽበ እምበር ብደገ ፍረ ክመጽእ ኣይትጽበን ኢኻ ስለዚ ቅድስና ድማ ናይቲ ዳግም ዝተወለድናሉ ህይወት ናቱ ናይቲ ማንነት እቲ ባህሪ ናይቲ ማንነት እቲ ላይፍ እዩ ምኽንያቱ ውሽጥና ብክርስቶስ ቅዱሳት ኢና ርኢኹም ስለዚ ትክክለኛ ናይ ቅድስና ጎደና ከመይ ተዳኢልኩምኒ ቅዱስ ምዃንካ ብምሕሳብ ብክርስቶስ ዘለካ ቅድስና ብምእማን ነዚ ቅድስና እዚ ንነፍስኻ ንስጋኻ ከም ዝገዝእ መግባሪ ትክክለኛ መንገዲ ብዙሓት ግን ንጋገዮ ሓቀኛ ቅድስና ውሽጥና ሒዝና ቅድስና ክነምጽእ ብደገ ምጽዓርና እዩ እዚ ኣብቲ ናይ ሕጊ ዝነበረ ኣካይዳ እዩ ኢየሱስ ንዘለኣለም ጎይታ እዩ መጽሓፍ ቅዱስ ክዛረብ ከሎ ቀዳማይ ተሰሎንቄ ከምዚ ኢሉና ኣሎ ቀዳማይ ተሰሎንቄ ምዕራፍ 5 ካብ ጥቕሲ 23 ኣምላኽ ሰላም ባዕሉ ዛ ባዕሉ ትብል ቃል ሓዝዋ ኣምላኽ ሰላም ባዕሉ ከዓ ንኹልንትናኹም ይቐድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ይርክርከብ ይተሓሎ እቲ
እትዝጽውዐኩም ዘሎ እሙንዩ ንሱውን ክገብሮ እዩ ማይ ጋድ ሪኹም ኣሕዋት ኩልንትናና ዝቅደስ ብናትና ጻዕርን ዓቕምን ዘይኮነ በአምላኽ እዩ መጽሓፍ ቅዱስ አምላኽ ሰላም ባዕሉ ይዝብል ባዕሉኹም አይበለም ባዕሉ ንኩልንትናኹም እንታይ ይግበሮ ኢሉ ይቀድስ ኢሉ ሪኹም ንኩልንትናና ዝቅድስ ቅድስና ላይፍ ኣብ ውሽጥና አምላኽ ሰላም ኣእቲልና እዩ ስለዚ ንሕና ድማ ነዛ ኣብ ውሽጥና ዝኣተወ ናይ አምላኽ ህይወት ነዛ ኣብ ውሽጥና ዝኣተወ ናይ ቅድስና ህይወት በሐሳብና ብምሕዳስ ነፍስና ብኡ ትጸሪ ነፍስና ብኡ ምጸረየ ድማ ስጋና አካላትና ደጌና ድማ ንአምላኽ ዝበቃ አካይዳ ክኸይድ ይጅምር በኻላ አዛራርባ ነታ አምላኽ ዝሃበና ቅድስና ብናቱ አእምሮ ብናቱ ሐሳብ ንነፍስና ብምሕዳስ ሐሳብና ክንልውጣ ምጀመርና ነፍስና ክትልወጥ ትጅምር ነፍስና ምስተለወጠት አነ ቅዱስ የልኩም ክትሐስቡ ምጀመርኩም ቅድስና አምላኽ ኣብ ውሽጢ ያለ ኢልኩም ክትሐስቡ ምጀመርኩም ናይ ቅድስና ኮንሽስነስ ናይ ቅድስና አተሐሳስባ ንነፍስና ክገዝአ መጀመረ ስጋና ድማ ጉዙእ ነፍስና ስለዝኾነ ንአምላኽ ባህ ዘብል ክኸውን ይጅምር ብምሕዳስ ሐሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ እዩ ዝብል መጽሓፍ ቅዱስ ንምንታይ መታ ንስጋና ቅዱስን ባህ ዘብልን መስዋዕት ጌርና ንአምላኽ ከነቕርቦ ሪኹም ኣሕዋት ስለዚ ኩሉም ብኩሉን በታ ብክርስቶስ ዝኣተወትና ህይወት በኣይዳ ዝኾነልና እምበር ምንም ብደገ ነምጽኦ ነገር ሕጂ የለን ስለዚ መጽሐፍ ቅዱስ ቅዱስ ህዝቢ ኢሉ ድጽዋዕና ዝቅደስ ህዝቢ ኮነን ኢልና ቅዱስ ህዝቢ ኢልና መጽሐፍ ቅዱስ ዊ አር ማለት እዩ ንሕና ቅዱሳት ህዝቢ ኢና ማለት እዩ ቅድስና ከይኣመን ኩሉ ብክርስቶስ ናይ ቅድስና ህይወት ኣብ ደገ ክትገልጺ ኣይትሕሰብዮ ቅድስና ከይኣመን ካሉ ብክርስቶስ ቅድስና ብህይወትካ ክትገልጽ ኣይትሕሰቦ ንዘለካ እትገልጾ ከምኡ ከም ዘለካ ብምእማንን ብምሕሳብን እዩ ስለዚ መጽሐፍ ቅዱስ ብምሕዳስ ሐሳብኩም ዝብል ኢየሱስ ጎይታ እዩ መጽሐፍ ቅዱስ ክዛረብ ከሎ ኣብ ካልኣይ ጴጥሮስ ምዕራፍ 1 ጥቅሲ 3 ከምዚ ይብል እቲ ብፍልጠት ክብሩ ደግነቱ ዝጸውዐና አምላኻዊ ኃይሉ ንህይወት ንፍርሓት እግዚአብሔር ዝኸውን ኩሉ ካብ ዝህበና ሪኹም ንህይወት ዝኸውን ንፍርሓት እግዚአብሔር ዝኸውን ኩሉ እንታይ ገይሩና እዩ ንክርስቶስ ዘምስል ኩሉ አምላኽ ሂቡና እዩ ስለዚ ነቲ ዝሃበና ንዕኡ ኢና ኣብ ህይወትና ንገልጾ እምበር ሓድሽ ነገር በዓልና ነምጽኦ የለን ንክርስቶስ ዘምስለኪ ኩሉ ኣብ ውሽጥኺ አምላኽ ሰማይ ኣካፊሉክን ሂቡክን እዩ ነቲ ዝተኻፈልኪዮ ብኡ ድማ ብኡ ናብ ህይወትኪ ግለጽዮ ስለዚ ብቅድስና ክንመላለስ ኣብ ደጌና ዘየድሊ ጎደናታት ዘየድሊ ኣካይዳ ዘየድሊ ልምዲ ክንገድፎ ንደሊ እንተደኣ ኮይና ብደገ ኣይንጀምር ብውሽጢ ንጀምር እዚ ማለት ኣነ ቅዱሴ እዚ ካይዳ ኣይምጥነንን ይበሉሞ ብሓቂ እቲ ካይዳ በቲ ናይ ውሽጢ ቅድስና ክትዓልይዎ ክጅምሩ ኢኹም ንኩሉ ዝኸውን ንክርስቶስ ዘምስል ንክርስቶስ ዝኾነ ማንነት ኣብ ውሽጥና ኣትይሎ እዚ ቅዱስ ህይወት እዚ ቅዱስ ማንነት ብኡ ንርእስና ንፍለጣ ብኡ ንደገ መታን ክንግለጽ አምላኽ ይባርኽኩም ከምዚ ኢልና ንጸልይ እግዚአብሔር አቦ ብዘሎ መንፈሰይ ነፍሰይ ስጋይ ብጸጋኻ ስለስተቀደሰ የመስግነካ ኣለኹ ኩሉ እንትናይ ንሐሳብካ ንፈቃድካ ስለዝተፈለየ የመስግነካ ኣለኹ ብሽም ኢየሱስ አሜን አምላኽ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቀበልኩም ሰባት ሎሚ ኣታ መዓልቲ መድሓኒ ዝብል መጽሐፍ ቅዱስ ሕጂ ጎይታ ተቀበልዎ የዋጸኩም እዩ እቶም ክትቀበልዎ ወሰንኩም እዛ ጸሎት ምሳይ ጸልዩ እግዚአብሔር አቦ ስለ ጎይታና ኢየሱስ ክርስቶስ የመስግነካ ኣለኹ የአምን ኣለኹ ኢየሱስ ክርስቶስ ስለ ኃጢአተይ ኣብ መስቀል ከም እተሰቕለ ዕዳ ኩሉ ድማ ከም ዝፈጸሞ ከም ዝሞተ ብሳልሰይቲ መዓልቲ አምላኽ ካብ ሞታት ከም ዘተንስኦ የአምን ኣለኹ ካብዛ ሰዓት ብኢየሱስ ክርስቶስ ብምእማነይ ሓድሽ ፍጥረት ኮይነ ኣለኹ አሜን እዚኣ ዝወሰንኩም እንቋ ሓጎሰኩም በዝብ ታሕቲ ዘሎ ከም ድወሰንኩም ንገብሩና ዘድልየኩም ሓገዝ ክንሰደልኩም ኢና ኣብ ጸሎት ድማ ክንሓስበኩም